سلام تختتلتنا channel كمي كان يخون كمي تخونو كم وتر سناي كتكون من نيوتيو لومي حنت فليت بلتنا كلنا دما حد شات حساس باخت مطالنا تخلي يزبل كوارستيا كنري زارس زيا مبزحتهم بفلاي دمانتهم ولينا ولاد زلنا دك زلنا كمي جيرنا نعبيهم كمي جيرنا هيوتهم نصولوا كمي جيرنا بعوتنا بصحهم زبل حساس با كل جاب رأسنا له بقمتالنا تو ترينا دما اتهم هፃናት ደቂ 1 ዓመት ደቂ 2 ዓመት ደቂ 3 ዓመት እቶም ንሕና ክንፀልዎም ዘለና ክሳብ ክንደይ ክፀልውና ከም ዝኽእሉ ከንፈልጥ ዶ ስለዚ እዛ ትምህርቲ እዚኣ ካብ ሓደ በኳር ዝኾነ ወላዲ ዝመፀት 5 ትዕዝብታት ኣብ ሂወቱ ዘጋጠሞ ንኩልና ድማ ክትምህረናን ከተንቃሕናን ትኽእል ካብ ህፃናት ክንመሃሮም ንኽእል ኣብ ሂወትና ድማ ኣገዳሲ መልእኽቲ ዘለዋ ምክንያቱ 5 እየን እንተዘይጌርካ ናብዛ ናይ ሎሚ ሂወት ከባድ ህይወት ንኽትዕወት እውን ኣሸጋሪ ክኸውን ስለዚ ግዜ ከይወሰድና straight to the point ሓንቲ ካብተን ትምህርቲ ያሳውን alright ተቀዳመይቲ ካብ ቆልዑት ወይ ካብ ህፃናት ካብቶም ደቂ 1 ዓመት ደቂ 2 ዓመት ቃላት እውን ደይፅረዩ ዘለው ክንመሃሮ ንኽእል እንታይ እንተኢልና communicating effectively ወይ communicating early ትብል ቃል እያ እንታይ እሳ ድማ babies even before speaking can communicate more effectively than most adults ህፃናት ወይ ቆልዑ ኣፎም ከይከፈቱ ዘረባ ከይጀመሩ ምዕላልን ሓሳባቶም ምግላፅ ከይጀመሩ ከለው እታ ተድልዮም መልእኽቲ ግን ብንፁር ብዘይ የማትእ መንገዲ እዮም ዘሕልፉልካ በንፃሩ ዓበይቲ ዘድልየና ብቃላት ቋንቋታት ሓደ ቋንቋ ዘይኮነ 2-3 እውን ነኽኣልና ዘድልየና ብንፁር ናይ ምግላፅ ክእለት ኣለና ማለት እዩ ስለዚ ካብ ህፃናት ክንመሃሮ ንኽእል ኣገዳሲ እዩ let's see what we can learn they don't beat around the bush if they want something they tell you loudly and immediately ኮለል ኣይብሉን እዮም ህፃናት ኮለል ኣይፈትውን እዮም ሓደ ነገር ተደልዮም ኣብኣ ከለዎ እዮም ዘፍልጡኻ ግዲ የብልካን ገለ ነገር ተዘይምችይዎም ኣብኣ ከለዎ እዮም ዘፍልጡኻ ገለ ነገር ሂብካዮም ተጠቂሞም ተጫዊቶም በሊዖም ፀገቡ ኣብ ከሎ ድርብያ ኣቢሎም እዮም ዝኸዱ ኣይደልዮን ካብዚያ ሰዓት እዚያ ኣኺልኒ ማለት እዩ ስለዚ ፀጊቦም ከለዉ ዝያዳ ክበልዑ ኣይግደዱን እዮም እንተዘይተሓጒሶም ኮለላ ይብሉኻን እዮም ምናልባት ከይስከፍ ባባ ወይ ማማ ከይተሓርቕ ገለ ዝበሃል የለን ድምፂ ገይሮም ነቲ ዝደልይዎ ነገር ክቕየረሎም ይሓቱ ማለት እዩ ስለዚ ህፃናት ዘድልዮም ነገር ትኽ ብትኽ ብትኽክል ኣብ እዋኑ እያ ታቓል ምክንያቱ ዓበይቲ ሰባት ወይ ካብቶም ዕብይ ዝበልና ሰባቶም ቋንቋ ንኽእል ንሓደ ነገር ብትኽክል ኣይነግርን ኢና ከምኡ እውን ኣብ እዋኑ ኣይንዕብር ኢና በዝን ከምዚ ደኾን ክንብል ብዙሕ ግዜ ይምጠጥ ማለት እዩ so if they're done with something they drop it and walk away ዝኾነ ነገር ሂብካዮም ድሕሪ ምሱ ተፃዊቶም ተጠቂሞም ወዲኦም ኮይኖም ደርብዮም እዮም ዝኸዱ ስለዚ ኣኺልኒ ኣሎ ማለት እዩ በንፃሩ ንዓበይቲ ዝኾነ ነገር ተሂብካዮም ዘየድልዮም ዘይፈትዎ ከለዉ ንዓኻ ንኸየሰንብዱ ድዩ ንዝተፈላለየ ምክንያት ተባሂሉ ሒዝካዮ ትኸይድ and ግዜ ድማ ትወስድ too many adults conversation go on for weeks or months before one person says the truth ኣብ ዓበይቲ ዝግበር communication ወይ ምርድዳእ ግን ንሶምናት ንኣዋርሕ ወላ ንዓመታት እውን ክኸይድ ይኽእል ብግልፂ እቲ ዘሎ ፀገም እቲ ዝድለ ዘሎ ነገር ከይሓብርካ ጎቦ እናኸድካ ነዊሕ ግዜ ምስ ከደ ድሕሪ ክንደይ እቲ ሓደ ምስ ረብረበ ኣታ ከምዚ ኮይኑ ኣንቲ ከምዚ ኮይኑ ተባሂሉ መቀደም ዘይትነግረኒ ዝብል ዘረባ ቀደም ተትነግረኒ ቀደም መማሓየሽክዎ ዝብል መልሲ ይመፀና ማለት እዩ እዚ ከዓ ትኽ ብትኽ ብንፁር ቋንቋ ኣብ እዋኑ ካብ ዘይምሕባር ካብ ህፃናት ክንመሃሮ ዝግባአና ማለት እዩ kids have no tolerance for this stuff and get to the point ህፃናት ንኮለልን ይኸውንን ግዜ የብሎምን ትኽ ብትኽ እያ ደስ ዘይበለቶም ኣብኣ ከለዉ ሓቢሮም ክቕየረሎም እዮም ዝደልዩ እዚ ድማ ክንደይ ግዜን ክንደይ ድኻምን ሴቭ ይገብረልካ ማለት እዩ number 2 ቀዳመይቲ lesson ሪኢኹም ኣለኹም ካልኣይቲ low expectation is the mother of disappointment ይብሉ ክኢላታት ትፅቢት ኣዲኣ ንጓሂ ወይ ከዓ ንዘይምሕጓስ ክንብሎ ንኽእል ምክንያቱ ብዙሕ ትፅቢት ተጌርካ ማሕረቲ ትፅቢትካ ኣይትረክብን ኢኻ ስለዚ ኣብ ሂወት ትልቦና እንታይ እዩ keep your expectations to the lowest possible እቶም ትፅቢታትና ብዝተኻለ መጠን ናብ ዝተሓተ ደረጃ
كنوردوم كلنايو. Happiness doesn't scale perfectly with wealth or with wealth because our expectation rises with the increase in our income and it's also the same with the age ብለናሎ ሓጎስና ማዕረታ ኣታዊናን ሃብትናን ኣይከይድንዩ ስለምንታይ ንኣብነት ህይወትና ምልስ ኢልና ንርአዮ እቶም ኣብ ስደት ዘለና ምናልባት ንኣሽቱ ከለና ዝኾነ ገንዘብ ኣይነበረናን ሓውሉልና ሃቡና ንብለሉ ዝነበርና ግዜ ነይሩ ድሕሪ ተሰዲድና ብሓደ ዓዲ ኸይድና ስራሕ ረኺብና ተማሂርና ደሞዝና ነወሳኺ ከይድ ከሎ ሓጎስና ዓቢ ወስኽ ክገብር ነይርዎ ነው ቅድሚ እቲ ደሞዝካ ምምፅኡ ትፅቢታትካ ማዕርዩ ከይዱ ስለ ዝፀንሕ ደሞዝካ ክመፅእ ከሎ ድሮ ዘሐጉሰካ ነገር ኣይኮነን ትምህርቲ ወዲኻ ዲግሪ ክትወስድ ከለኻ ድሮ ትፅቢታትካ ኺኑ ሓሊፉ ስለ ዝፀንሕ ዘሐጉሰካ ነገር ኣይኮነን እዚ ክብል ከለኹ ካብ ተመክሮ ናይ ሂወተይ እውን እየ ዝገልፅ ዘለኹ ብዙሕ ደረጃ ናይ ሂወት ንላዕሊ ክትከይድ ከለኻ ትፅቢታትካ ማዕርዩ ቅድሚኡ ይኸዱ ስለዚ ነገራት ኣነ ዲግሪ ቀዳማይ ዲግሪ ክገብር ከለኹ ግራጁዌት ኣይገበርኩም መመረቕታስ ትርጉም ኣይነበሮም ምክንያቱ ትፅቢታተይ ኪንኡ ከይዶም ስለ ዝነበሩ ኣብ ኤሮጳ መፅአ ከምኡ ዲግሪ ምስ ገበርኩ ትፅቢታተይ ኪኑ ስለ ዝኸደ ቀዳማይ ዲግሪ ግራጁዌሽን ናተይ ብፍሉይ ዝኾነ ነገር ኣይገበርኩን ማስተር ዲግሪ ክገብር ከሎ ኤግዛክትሊ ሰይም ጌና ትምህርቲ ከይወዳኹ ከለኹ ስራሕ ጀሚረ ስለ ዝነበርኩ ትፅቢታት ናይ ስራሕን ናይ ደሞዝን ገለታትን ስለ ዝነበርኒ እቲ ወረቐት ሰርቲፊኬት ግራጁዌሽን ብዙሕ ኣገዳስነት ኣይነበሮን እሞ ብዙሕ ነገር ክገብረሉ ይከኣልኩን ምናልባት ጌጋዩ ሴሌብሬት ክንገብሮ ኣለና ዓወታት ናትና የግዳስ ኣብኡ ሸንኮለል ምባል እውን ኣመና ገለገለ ከምዚ ሓንቲ ንእሽተይ ትምህርቲ ምስ ወዳኻ ናይ 10,000 ኢንቨስትመንት ጌርካ በዓል ምግባር ኣነ ይድግፎን እየ ምክንያቱ ክንዱ ዘየተኻ ክንዱ ምውፃእሲ ፅቡቅ እውን ኣይኮነን ስለዚ ባላንስ ኪፕ ኢት ኣት ሳም ባላንስ ኤኒዌይ ካብ ውፅእ ብምባል ማለት እዩ babies who haven't seen much of the world have very low expectations. Our ability to be wowed with the simple things peaks at the age of 6 or 7. ቶም ህፃናት ግን ኣብዚ ዓለም ብዙሕ ስለ ዘይረኣዩ ብቐሊሉ ብንእሽተይ ነገር ዋው ኢሎም ይሕጎሱ ስለዚ ትፅቢታት ናቶም ኣብዚ ሂወት ኣዝዩ ውሑድ ስለ ዝኾነ ምክንያቱ ውሑድ ስለ ዝፈልጡ ብቐሊሉ ንክሕጎሱ ዕድል ኣለዎም that's why ቆልዓ ብዝኾነ ነገር ይምሰጥ ዝኾነ ነገር ድማ ብንእሽተይ ነገር ድማ ይሕጎስ تا مستيرتا نحنا ون تثبيتاتنا بزا هيوت تحتي نوردهم بقلل زبالو نقرات متان كنحقوس انتا يبلونا له كيلاتات بقلل نقرنا يمحقوسنا تخولو أبكل عدنا شدشت شوعاتيو نورمال زبكع مغنياتو تثبيتات نقبر سلاني جمر تحريو مالتيو سلازي حجونا بزلنايو كاب سبات يخون كاب زخونا نقر تثبيتاتنا تحت نوردو مغنياتو low expectation تلكا higher happiness زلا على حقوس كاويو زمت يبلونا simple things can bring a level of happiness that the average adult person experiences once in a year نهتانات نشتي نجر زقبر لهم زفتر لهم حقوسي نقلق عبيت وين average عبي سبقن أب عمد كندوك حقوس حنتك زي بعمدون كندوك حقوس هاي كلنيو سلازي everything is amazing when you expect very little كل نجر عبي وات فلو يخون تثبيتات ناتكا ناقود لمن سخيد يقولونا مالتي third point put it behind you and move on wow this is a very important lesson هتانات بزي قدس انت عينات نقر احريقوهم انترتيروم بخيوم اوي كبلت انهم in the second minute تسحقون ترغيبهم كاركاري لهم سحقو عنتو بزقايهم كان زبلو كمان وحداتهم why for them نعم تايو إذا حلفت حليفة ترسيها أبزح حجيهم زنبرو إذا they forget إذا حلفة نجر رسع بيلهم أبحدش هيوتاتيهم أبتزل كونتات كحقوسون كسحقون تريو مالتيو anything can upset a child but they recover and move on fast it may take them seconds to move on from sad to a happy mood كاب زحزن كاب بغيات نفس حق نكخدو حنساب ولا second كوز دلهم يخلي مغنياتو هزانات بتازلاتا قال نجر يحقوسومن يبخيو تشاچبلو اب اخلو دما زحقوسوم ترخيبم انت واحد زينه نيري كساب زحقوس هيبلون يما اخلو نفس حق قيروما هيوتهم يقصلو بنصارو but grown ups dwell on situations for years because of their insecurities بنصارو عبيتتهم عبي زبلنا سبات مالتيو ابنيشتي نجر يكون عبي يكون حدا نجر زغاطمي نعوارح نسومنات نمعالتات نعمتات ون شون كلل نبلناو زي لو بتايم صالنا نا بهيوتنا حدا نجر اغاطيمو اوكي كتحزن تخليخات بك تخليخا but it's okay move on
ንዕገዲፍካ ክትቅፅል ኣለካ ኣብ ሓደ ነገር ሸንኮለል ምባል ድዌል ምግባር ጥቕሚ የብሉን kids hold no grudges they forget and forgive ህፃናት ኩሉ ግዜ ቂምታን በቐልን ሒዞም ኣብኡ ሸንኮለል ኣይብሉን እዮም እንታይ ደኣ ረሲዖም ይቕረ ንዝበሃል ኢሎም ንዘይበሃልካ ብሰሓቆም ይቕረ ኢሎም ናብ ዝቕፅል ሂወት እዮም ዝቕፅሉ ንሕና እውን ከምኡ ክንከውን ይግባአና the past is behind us what truly matters is what is ahead of us why can we more learn this from the kids ተይብለና ኣሎ ሕሉፍ ሓሊፉ እዩ ዝሓለፈ ኣይመለስን እዩ ዝምለስ ግዜ የለን ክሳብ ሎሚ ምናልባት ዘይተረዳእና እንተኮይኑ ሕጂ ክርዳእና ስለዚ ብዛዕባ ሕሉፍ ግዜ ምቕታል ትርጉም የብሉን ጥቐንዲ ኣገዳሲ ንመፃኢ ከመይ ጌርና ንሕጎስ ኣብ መፃኢ ከመይ ጌርና ንዕሪ እዩ ስለዚ ከምቶም ህፃናት ብሕሉፍ ዘይግደሱ ሕሉፍ ርስዕ ኣቢልና ንቕድሚት ክንጥምት የተሓሳስቡና ኣብ መኪና ክዝውር ከለኻ ንድሕሪት ዘምፅምተካ ስፖኪዮ ንኣሽቱ መስትያታት ኣለውካ ንቕድሚት ዘርእየካ ግን ገጅፍ ግላስ ኣለካ ዋይ ቀንዲ ኣብ ሂወት ንቕድሚት ክትጥምት ስለ ዘለካ ንድሕሪት ግን ንእሽተይ ስርቕ ኣቢልካ በዘን ጎኒ ጎኒ ዘለዋ ስፖኪዮ ክትርኢ ከም ዘለካ ልክዕ ሂወት ድማ ከምኡ እያ ዝዓበየ ሓይልና ንቕድሚት ንእሽተይ ግን ድሕሪት ኣብ ዝሓለፈና ካብ ዝሓለፍናዮ ንኽንምሃር ክንጥምት ይግባእ ማለት እዩ The first point ta ራብዓይቲ ኣገዳሲት be curious of everything እዚኣ ድማ እንታይ እያ ኩሉ ግዜ ህፃናት curious እዮም ሓድሽ ነገር ንኽምሃሩ ሓድሽ ነገር ንኽፈልጡ ሓድሽ ነገር ንኽለልዩ ኩሉ ግዜ ተበግሶናቶም ክፉት እዩ ስለዚ they are learning machines ይብሎም ናይ ትምህርቲ መሽን እዮም ልክዕ ከም ኮምፒተር ዝሃብካያ ትቕበል እዚኦም ድማ ኩሉ ነገር ንክቕበሉ ቁሩባት እዮም they are not anchored to past experience so they are willing to try any combination of new ideas they can think of ስለዚ ኣብ ሕሉፍ ካብ ተመክሮ ናተይ ዝፈልጦ እናበሉ ስለዘይዓፅዎን ነፍሶም ዝኾነ ሓድሽ ክመፅኦም ከሎ ንዕኡ ክመሃሩ ብሓድሽ ነገር ሓደ ከምዚ ነገር ነዚኣ እንተሂብካዮም በዚ ርይዋ በዚ ጥምትዋ ብገለ ይገብሩ በዚ ከፍቲ ይፍትኑ they try so many things yes of course የበላሽው እውን እዮም ስለዝፍትኑ ማለት እዩ ስለዚ ናይ ምፍታንን ሓድሽ ነገር ናይ ምፍላጥን ተበግሶ ናቶም ዝለዓለ እዩ ስለዚ ከምኡ ስለ ዝገብሩ ድማ ብዙሕ ነገር ክፈልጡ ዓቕሚ ኣለዎም ኣብ ሓፂር ግዜ ቋንቋ ክዛረቡ ከለዉ ኣይሓፍሩን እዮም ቀልጢፎም ቋንቋ ይለምዱ what happens if I open this or that ስለዚ እዚ እንተገበርኮ ነዚ ተኸፈትኮ እንታይ ይኸውን በዚ ተኸይደ እንታይ ይረክብ ኣብዚ እንታይ ኣሎ ስለምንታይ ዝወዲቑ ስለምንታይ ናብዚ ይኸይድ ኣሎ ዝተፈላለዩ ሕቶታት ሓንጎልካ ዘጨነቐካ ሕቶ ይሓቱ why because they want to know ፅምዓት ናይ ፍልጠት ፅምዓት ናይ ምፍላጥ ስለ ዘለዎም ዝተፈላለዩ ሕቶታት እናሓተቱ ቅጨም ፁልካ ሓደ ግዜ but that's kid that's a children ቆልዑ ከምኡ ገይሮም እዮም ዝፈልጡ ምናልባት ሓደ ግዜ ትነግሮም ኣይሕዝዎን እዮም ደጋጊምካ ምዘበልካዮም ብፍላይ ድማ እንተሪኢኻዮም በዚኣ ምስ ከፈተ እንታይ ከም ዘሎ እንተሪኦም ፈሊጦም ኣለዉ ስለዚ ብኣፍካ ዝነገርካዮም ዘይኮነስ እንተሪኢኻዮም ዝያዳ ክፈልጡ ይኽእሉ ማለት እዩ adults don't do this because they have preconceived ideas about things so they tend to stick to what they know እዚኣ ተዕዝን ክፋል ከምቶም ህፃናት ሓድሽ ነገር ምስ ረኣዩ ብዝተፈላለየ ነገር ዝፍትንዎ ዓበይቲ ግን ከምኡ ይኮናን ሓደ ነገር ኣብ ሓንጎልና ዝተቐርፀ ንፈልጦ ኢና ተመክሮ ኣለና ዝብል ኣተሓሳስባ ኣለና ሓድሽ ነገር ንኸይንፈልጥ ድማ ነቲ ዝመፅእ ሓድሽ ነገራት በቲ ናይ ቀደም ኣተሓሳስባና ጌርና ክንትንትኖን ክንርድኦን ኢና ንፍትን and this stops us that's why መብዛሕቲ ግዜ ዝዓበየ ሰብ ኣብ ሓደ ክሊ ዕድመ ጠጠው ዝብል ማለት እዩ ክምዕብል ዘይክእል ሓድሽ ነገር ክፍትን ዘይክእል እቲ ሂወት ክቕይር ከሎ እውን እንተኾነ ደንጉና ኢና ሪስፖንድ ንገብር ኩሉ ነገር ስለዚ ከም ህፃናት ሓድሽ ነገር ሓድሽ መድረክ ክመፅእ ከሎ ሙቭ ክንገብር ኣለና ዘለናዮ ግዜ ዓለምና ኣብ ሬቮሉሽን ናይ ቴክኖሎጂ ትገብረሉ ዘላ ግዜ እዩ ከም ህፃናት ታሕቲ ወሪድና ክንትንክፍን ክንመሃርን ክንፍትሽን ተዘይክኢልና ኣዳፕት ንክንገብር ከቢድ ግዜ ክኾነና እዩ ብኡ መንፅር ድማ ሂወትና ኣዝዩ እናኸበደን ንምንባርና እውን ኣፀጋሚ እናኾነ ክመፅእ እዩ ስለዚ እዚኣ እውን ካብ ህፃናት ተማሂርና we have to be curious ናይ ምምሃር ናይ ምፍላጥ ፅምእና ከንዕብዮ የተሓሳስብ ማለት እዩ ተሓምሸይቲ ነጥቢ ድማ pretend no one is watching ህፃናት ጥራይ መዓክሮም ክዳን ከይተኸደኑ ኣብ ኣፎም በስ ፀይቆም ከለዉ ኣይግድሶም
من يرلو انتاي بلالو انتاي لصرفهم الله انتاي لخسقلهم خل اي كدسمني. That's why እታ ተገድሶ ጥራይ ክዳኖም ኮይኖም መጻወቲ ተይብካዮም ንዓኽ ወስዱ ይኸዱ ክዳን ክሳብ ዝኽደኑ ኣይጽበዩን እዮም because for them እቲ ካልእ ሰብ ጻጸ እዩ. It doesn't exist. They don't care. That's why እዚ ኣተሓሳስባ እዚ ድማ ብሂወት ኣገዳሲ እዩ. Kids can spend the whole day trying something new because they are immune to embarrassment. ሓደ ነገር ክፍትኑ ከለዉ ክጋገዩ ይኽእሉ ከባላሽው ይኽእሉ ኣይግድሶም እዩ. ዝከኣሎም ኩሉ ነገር ኢማጂኔሽን ናቶም ገፍዕ እዩ. That's why ቆልዓ ንእሽተይ ሓንጢጡ ፈረስ ኮይኑ ዝረአዮ ክልተ ነገር ሓናቲቱ እዚኣ ትሪኣ ኣለኻ እዛ ፈረስ ናተይ ይብለካ ናይ ፈረስ እውን ምልክት ከይህልዋ ኸል እዩ ንዑ ግን ድሮ ፈረስ ያሳ ማለት እዩ ኢማጂኔሽን ናቶም ሰፊሕ እዩ ምክንያቱ ሰባት ታይብሉኒ ዝብል ኣተሓሳስባ የለን ኣቦም. They don't care if they look ridiculous. They don't mind if you're judging. They are not afraid of any failure. እንታይ ኻ ትፈርዶም ኣለኻ ዲኻ ፅርፎም ኣለኻ ዲኻ ትንዕቆም ኣለኻ ዲኻ ኣይግድሶምን እዩ. ፍረ ዝበሃል ኣይፍርሆምን እዩ. ጌጋ ዝበሃል ውድቀት ዝበሃል ኣይፍርሆምን እዩ. It's hard to see this anything but an advantage. እዚ ኩሉ ጸጋታት ንሪኦ ዘለና ጸጋታት እዮም. ካብዚ ንላዕሊ ጸጋ ኩሉ ይክልን እዩ. That's why ቆልዓ ቀልጢፉ ክመሃር ዝኽእል. You can't be afraid of looking stupid if you want to be learning machine. ናይ ምምሃር ክእለትና ከንዕብዮ እንተደሊና ካብ ውድቀትን ካብ ጌጋን ክንፈርህ ኣይግባአናን. እዚኣ ድማ ካብ ህፃናት ክንመሃር ኣለና. እዚኣ እንተተማሂርና ድማ ከምኣቶም ኣብ ሂወትና ብዙሕ ነገር ብቐሊሉ ክንሕጎስ ብቐሊሉ ክንረዳዳእ ብቐሊሉ ካብ ጭንታን በቐልን ክንወፅእ ብቐሊሉ ከነስተውዕልን ክንመራመርን ብቐሊሉ ድማ ክንፈልጥን ክንዓብን ንኽእል ይብለኩም. እዛ ናይ ሎሚ ትምህርቲ ደስ ደይላትኩም ላይክ ሃብዋ. ምናልባት ንኻልኦት ሰባት እውን ክትሕግዝ ትኽእል እያ. ሼር ክትገብርዋ ትኽእሉ. ንስኻትኩም ትውስኹሉ ካብ ተመክሮናትኩም እንተሎ ድማ ከም ወትሩ ከምኡውን ንዓይ ዘተባብዕ ቃላት ተለኩም ኤነርጂ ናተይ ናትኩም እትበባዕ እዩ. ኣብ ታሕቲ ኣብ ኮሜንት ክፅበይኩም እየ እናበልኩ ናይ ሎሚ ቪድዮ ኣብዚ ክንውዲ ኢና. ኣብ ካልእ ክሳብ ንራኸብ ድሓን ኩኑ ብለኩም ሰሰና እዩ.